ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና። ንኽትከታተሉና ድማ ንዕድም። ፈለማ ቀንዲ ነጥብታቱ። ኤርትራ ዘእተወተን ድሮናት ዝምልከት ዝወጸ ሓበሬታን ውፉይ ኣብ ትግራይ መጥቃዕቲ ምብጽሑ ዝምልከትን መንግስቲ ኣሜሪካ ኣብ ልዕሊ ሩዋንዳ እገዳ ምንዋሩን ግንባር ሓርነት ኦሮሞ ወይ ኦነግ ኣብይ ዝገበረሎም ጻውዒት ከም ዝነጸግዎን ዘለንስኪ ንትራምፕ ምጽራፉ ዝምልከትን ዝብሉን ካልኦትን ኣለውና። ክስካብ መወዳእታ ሓቢርኩምና ብምጽናሕ ነዛ ቻናል ሳብስክራይብ፣ ላይክ፣ ሸር ብምግባር ክትጅምርዎ ብኽብሪ ንዕድመኩም። ሱዳን ኣብ ኬንያ ዝነበረ ኣምባሳደር ሃገራ ብህጹጽ ናብ ሃገር ንኽምለስ ጸዊዓ። ኬንያ ንሓይልታት ዳዕመ ሰሪዕን መሻርኽቱን ናይ ባዕሎም መንግስቲ ንኽምስርቱ ዝዓለመ ኣኼባ ከካይድ ብምፍቃዳ ዝተቖጥዐ ወታደራዊ መንግስቲ ሱዳን ኣምባሳደሩ ክምለስ ኣዚዙ ኣሎ። ወታደራት ሓይልታት ሱዳን ኣብ ናይሮቢ ኣኼባ ከቃንዑ ብምፍቃዳ ሕግታት ሕቡራት ሃገራትን ሕብረት ኣውሮፓን ከም ዝተጠሓሰ እውን እቲ ብጀነራል ዓብደል ፈታሕ ኣልቡርሃን ዝምራሕ መንግስቲ ከሲሱ። ሚኒስተር ጉዳያት ወጻኢ ሱዳን ሎሚ ኣብ ዘውጽኦ ወግዓዊ መግለጺ ንውሳነ ኬንያ ንምቅዋም ኣምባሳደሩ ከም ዝጸውዖ ኣፍሊጡ። ብኻሊእ ዜናና ድማ ፕሬዚደንት ዶናልድ ትራምፕ ንዩክሬናዊ መዘንኡ ቭላድሚር ዘለንስኪ መላኺ ኢሉ ድሕሪ ምጽውዑ እቲ ፍናን ክልቲኦም መራሕቲ ተጓሃሂሩ። እዚ ዘለንስኪ ብዛዕባ እቲ ሃገሩ ዘይተሓወሰትሉ ኣብ ስዑዲ ዓረብ ዝካየድ ዘሎ ዝርርብ ሩስያን ኣሜሪካን ስዒቡ ትራምፕ ሞስኮ ተመሓድሮ ናይ ሓሶት ሓበሬታ እዩ ዘንብር ኢሉ ድሕሪ ዘቕረቦ ነቐፌታ ዝሰዓበ እዩ። ትራምፕ ኣብቲ ስዑዲ ዓረብ ዘወሃደቶ ኣብ ፍሎሪዳ ኣብ ዝካየድ ኣኼባ ወፍሪ ከም ዝበሎ ንጆ ባይደን ኣብ ምትላል ጥራሕ እዩ ንፉዕ ነይሩ ክብል ገሊጹ። ንሱ መላኺ ዝብል ነቐፌታ ብምጥቃሙ ቻንስለር ጀርመን ኦላፍ ሾልዝ ሓዊሱ ብዙሓት መራሕቲ ሃገራት ኣውሮፓ ዲሞክራሲያዊ ተቐባልነት ዘለንስኪ ንምኽሓድ ግጉይ ሓደገኛ እዩ ኢሎም። ቀዳማይ ሚኒስተር ብሪጣንያ ሰር ኬር ስታመር ምስ ዘለንስኪ ብቴሌፎን ኣብ ዝገበርዎ ዝርርብ ንዘለንስኪ ከም ዝድግፍ ኣረጋጊጹ። ወሃቢ ቃል እቲ ቤት ጽሕፈት ቀዳማይ ሚኒስተር ሰር ኬር ፕሬዚደንት ዘለንስኪ ብዲሞክራሲያዊ መንገዲ ዝተመርጸ መራሒ ዩክሬን ምዃኑ ከም ዝድግፎ ድማ ገሊጹ። ንሱ ወሲኹ ከምቲ እንግሊዝ ኣብ ካልኣይ ኲናት ዓለም ዝገበረቶ ኣብ እዋን ኲናት መረጻ ምንዋሕ ምኽንያታዊ እዩ ኢሉ። ዘለንስኪ ኣብ ስልጣን ዝጸንሐሎም 5 ዓመታት ብ2024 ከም ዘእኸሉ ይፍለጥ። እንተኾነ ሩስያ ኣብቲ ለካቲት 2022 ኣብ ልዕሊ ዩክሬን ምሉእ ወረራ ምስ ኣወጀት ዩክሬን ወታደራዊ ምሕዳር ኣዊጃ ትርከብ። ቀዳማይ ሚኒስተር ሽወደን ኡልፍ ክሪስተርሰን ትራምፕ መላኺ ብዝብል ነቐፌታ ብምቕራቡ ክነቅፍ እንከሎ ሚኒስተር ጉዳያት ወጻኢ ጀርመን እቶም ርእይቶታት ትርጉም የብሎምን ኢላ። ኣብ ክንዲ ትዊት ምግባር ንክውንነት ዓለም እንተርኢናዮ ኣብ ኣውሮፓ ኣብ ሓንቲ መላኺ ዝነበረ ህዝቢ መን ምዃኑ ምፍላጥ ይከኣል እዩ። ኣብ ሩስያ ቤላሩስ ዘለዉ ህዝብታት እዮም ክትብል ተዛሪባ። ትራምፕ ኣብ ፍሎሪዳ ንዘለንስኪ መላኺ ክብሎ እንከሎ ኣብ ማሕበራዊ ሚድያኡ እውን ብተመሳሳሊ መላኺ ኢሉ ጸሪፍዎ እዩ። መረጻ ክገብር ፍቓደኛ ኣይኮነን። ኣብ ዩክሬን ብዙሕ ዝደልዮ ሰብ የለን። ነፍሲ ወከፍ ከተማ ኣብ ትዓንወሉ ከመይ ኢሉ ሓፍ ክብል ይኽእል ኢሉ። መንግስቲ ዘለንስኪ ነቲ ስምምዕ ኣፍሪሱ ኢሉ ብምኽሳስ ካብ ዩክሬን ክቡራት መዓድን ንምርካብ ዝገብሮ ጻዕሪ እውን ጠቒሱ። ብሰሉስ ሰብ መዚ ሩስያን ኣሜሪካን ኣብ ዙርያ ምዝዛም ኲናት ዩክሬን ንፈላማይ ወግዓዊ ዝርርብ ኣብ ሳዑዲ ዓረብ ከም ዝተኻየደ ይፍለጥ። ቀዳማይ ሚኒስተር ዩክሬን ነበር ኦርሰኒ ያትሰኒክ ንርእይቶ ትራምፕ ስዒቡ ሩስያ ሕጂ ብሓጎስ ትዘልል እያ ዘላ ክብል ንቢቢሲ ተዛሪቡ። ቭላድሚር ዘለንስኪ ሕጋዊ ፕሬዚደንት እዩ። ኣብ ትሕቲ ወታደራዊ ሕጊ ኮይንና ከዓ መረጻ ክነካይድ ኣይንኽእልን። እዚ ናይ ቃላት እንካን ሃባን ትራምፕ ኲናት ዩክሬን መን እዩ ጀሚርዎ ዝብል ርእይቶ ድሕሪ ምሃቡ ስዒቡ እዩ ዝመጽእ ኢሉ። ትራምፕ ነቶም ጥልመት ከስምዕዎ ዝኽእሉ ዩክሬናውያን ዝሕልፎ መልእኽቲ እንከሎ ካብ ቢቢሲ ምስ ተሓተተ ብዘይ ምዕዳሞም ከም ዝሓረቑ ሰሚዐ ኣለኹ። ወይለይ እሞ ቅድሚ 3 ዓመት ልዕሊኡ ነዚ ዕድል ነይርዎም እዩ። እዚ ብቐሊሉ ክፍታሕ ዝኽእል እዩ ነይሩ ኢሉ። ወሲኹ ብፍጹም እቲ ኲናት ክትጅምርዎ ኣይነበረኩምን፣ ስምምዕ ክትገብሩ ትኽእሉ ነይርኩም ክብል ተዛሪቡ። ትራምፕ ንፕሬዚደንት ቭላድሚር ፑቲን ኣብ 2022 ኣብ ልዕሊ ዩክሬን ወረራ ንምፍጻም ከም ዝወሰነ ኣይገለጸን። ብረቡዕ ዘለንስኪ ኣብ ኪየቭ ንጋዜጠኛ ኣብ ዝሃቦ ቃል ብዙሕ ጉዳያት ሓበሬታ ንርኢ ኣለና፣ እዚ ድማ ካብ ሩስያ እዩ ዝመጽእ ዘሎ ኢሉ። ፕሬዚደንት ዶናልድ ትራምፕ ከም መራሒ ዘለኒ ክብረት ቦትኡ እንከሎ ኣብ ውሽጢ ጉዳይ ሓበሬታ እዩ ዘንብር ዘሎ ኢሉ። ኣስዒቡ ኣሜሪካ ንፑቲን ንዓመታት ኣብ ዝጸንሐ ተነጽሎ ክወጽእ ዓጊታቶ እያ ክብል ተዛሪቡ። ንሱ ዓለም ምስ ፑቲን ወይ ምስ ሰላም ናይ ምዃን ምርጫ የጋጢምዋ ዘሎ ብምባል ሎሚ ምስ ለኣኽቲ ዩክሬን ዝኾነ ኬት ኮለግ ክራኸብ ምዃኑ ሓቢሩ። ብኻሊእ ዜናና ድማ ኣብ ክልል ትግራይ ወረዳ ሰሓርቲ ናይ ሓደ ጣብያ ኣመሓዳሪ ማህተም ብሓይሊ ዝመንዝዑ ሓይልታት ምስ ነበርቲ ብዝፈጸምዎ ተጻብኦ 17 ሰባት ጉድኣት በጺሕዎም ክብሉ ብግዝያዊ ምምሕዳር ኣመሓዳሪ ወረዳ ሰሓርቲ ኮረም ዝተባህሉ ኣይተ ኣታኽልቲ ግርማይ ንድምፂ ኣሜሪካ ኣብ ዝሃብዎ ሓበሬታ ገሊጾም። እቲ ጉዳይ ኣርሚ 26 ተባሂሉ ናይ ዝፍለጥ መሓውር ጸጥታ ኣዛዚ ኮነሬል ሓጎስ ገብረ ኣባላቱ ናብቲ ከባቢ ዝኸዱ ብህዝቢ ተጸዊዖም እዮም ክብል ዝገለጸ ኮይኑ ኣብ ልዕሊ ነበርቲ ዝተወሰደ ስጉምቲ ድማ የለን ክብል ገሊጹ። እቲ ክሲ ስም ሰራዊት ንምጥፋእ እዩ ክብሉ እውን መልሲ ሂቦም። ብኻሊእ ዜናና ድማ ኣሜሪካ ንመንግስቲ ሩዋንዳ ኣብ ልዕሊ ኲናት ዲሞክራሲያዊት ሪፐብሊክ ኮንጎ ገይሮሞ ዘለዉ ምትእትታው ስዒቡ እገዳ ኣንቢሩ። ካብቲ ሚኒስተር ዘውፅኦ መግለፂ ከም ዝሓበሮ ኣብዚ ኣሜሪካ ትገብሮ ዘላ እገዳ ሚኒስተር ትራጀሪ ሩዋንዳን ስቴት ሚኒስትሪ ሚኒስትሪ ሃገራዊ ምውህሃድን እገዳ ተነቢሩ ኣሎ ክብል ገሊጹ። ላዕለዋይ መሪሕነት ልፍንታዊ ሓይሊ M23 ፈለግ ኮንጎ ዝኾነ ላውረንስ ክሊግስትን እውን እገዳ ተገይርዎ ኣሎ። መንግስቲ ኣሜሪካ ብዝገበሮ እገዳ ናብ ፈረንሳይ እንግሊዝ ዝርከበን ክልተ ትካላት ኮንግስተን ተኣጊዶም እውን ኣለዉ። ብኻሊእ ዜናና ድማ ግንባር ሓርነት ኦሮሞ ወይ ከዓ ኦነግ ኣብይ ዝገበረሎም ጻውዒት ነጺጎሞ። ኣብ ፍጹም ጭንቀትን ኣብ ዕርበቱ ዘሎ ስርዓት ብልጽግና ካብ መላእ ሃገር ተቃውሞ ኣንጻሩ ኣብ ዝለዓለሉ ዘሎ እዋን ብሕቡእ ክገብሮ ዝፈተነ ንዕንዶ ንመንግስቲ ኦሮሞ ነድሕኖ ዝብል ኣጉል ፈተነታት ዝርርብ ሎሚ ግንባር ሓርነት ኦሮሞን ውድባት ኦሮሞን ካብ ጥፍኣት ተሓባበሩ ንክብል ዝገለጸሎም ኮይኑ ባህሊ ኦሮሞ ካብ ጭቆና ነጻ ኮይኑ ክሕሎ ኣለዎ ብምባል ነጺጎሞ ኣለዉ። ብኻሊእ ዜናና ድማ መንግስቲ ኢትዮጵያ ኣብ ዝሓለፈ ሰለስተ መዓልቲ ብፕሬዚደንት ነበር ናይ ኢትዮጵያ ሙላቱ ተሾመ ኣብ ልዕሊ ኤርትራን መንግስቲ ኤርትራን ዘይወግዓዊ ኲናት ክእውጅ ተሰሚዑ ነይሩ። ድሕሪ እዚ ዜናታት ምዝርግሑ ብዙሕ ትንታነታትን መግለጽታት ዝቐርብ ዘሎ ኮይኑ ሓደ ምስ ኢትዮጵያ ቅርበት ዘለዎ ተንታኒ ይገልጾ ከም ዘሎ ንምንታይ መንግስቲ ኢትዮጵያ ብመንገዲ ሙላቱ ተሾመ ኣልጀዚራን ኣቢሉ ንማሕበረሰብ ዓለም ንኤርትራ ንመንግስቲ ኤርትራ ደው ኣብሉለይ ክብል ምሕጽንታታት ኣቕሪቡ ዝብል፣ መንግስቲ ኢትዮጵያ ማሕጸንታ ኣብ ልዕሊ ኤርትራ ናይ ሓይሊ ወታደራዊ ስጉምቲ ከይወስድ ዘይከኣለ ዝብል፣ መንግስቲ ኢትዮጵያ ብተደጋጋሚ እዋን ኣብ ዝለዓለ ወታደራዊ ብቕዓት ከም ዝርከብ ብመንገዲ ወታደራውያን ኣዘዝቱን ጀነራላቱን ኣቢሉ ክገልጽን ጸኒሑን ኣሎን። መንግስቲ ኢትዮጵያ ኣብዘን ዝሓለፈ ሓሙሽተ ዓመታት ናይ ቢልዮናት ወጻእታት ብምግባር ሓይሊ ኣየር ከድልድልን ጸኒሑን ኣሎን። ካብ ቻይናን ሕቡራት ኤምሬትን ምዕቡላት ነፈርቲ ኲናት ድሮናትን ብተደጋጋሚ ክእቱ ተራእዩ። እዘን ኣብ ኢትዮጵያ ዝተራእያ ነፈርቲ ኲናትን ድሮናትን ኣብ ክልል ኣምሓራን ኦሮምያን ዝግበር ዘሎ ኲናት ዝጥቀስ ዓወታት ከምጽኣ ኣይከኣላን። መንግስቲ ኢትዮጵያ እቲ ዝለዓለ ዝምክሐሉ ሓይሊ ኣብ ልዕሊ ኤርትራ ጽብልልታ ዘረጋገጸ እውን ሓይሊ ከም ዘለዎ እዩ ብተደጋጋሚ ግዜ ዝገልጽ። እቲ ሓይሊ ኣየር ግን ኣብዚ ሕዚ እዋን መኽሚኹ ስለ ዘሎ መንግስቲ ኢትዮጵያ ነዚ ስለ ዝኣመነ ኤርትራ እውን ኣብዚ ዝሓለፈ ሓደ ወርሒ ናይዚ ዓመት 2025 ካብ ሩስያ ምዕቡላት ነፈርቲ ኲናትን ድሮናትን ኣብ ኢድ ኢትዮጵያ ዘየለዋ ከም ዘእተወ ገለገለ ጽንጽንታታት ስለ ዘሎ እዩ መንግስቲ ኢትዮጵያ ኣብ ዝለዓለ ፍርሕን ዕብድብድን ኣትዩ ዝርከብ ዘሎ። ሓደ ካብቲ መንግስቲ ኤርትራ ብሚስጥር ዝሕዞ ጉዳያት ምግዛእ ኣጽዋራት ሓይሊ ምድርን ሓይሊ ኣየርን ዘእተወን ኣጽዋራት እዩ። መንግስቲ ኢትዮጵያ ከምዚ ዓይነት ኣጽዋራት ክእቱ ተሎ ግን ንማሕበረሰብ ዓለም ረእዩለይ እናበለ እዩ ሓበሬታ ዝዝርግሕ። መንግስቲ ኤርትራ ግን እንታይ ዓይነት ኣጽዋራት ኣለዎ፣ ምስ ዝተፈላለዩ ሃገራት ዝገብሮ ኣጽዋራት ናይ ምግዛእን ስምምዕን ብሚስጥር ዝሕዞ ኮይኑ፣ እዚ ከዓ ንመንግስቲ ኢትዮጵያ ሓደ ካብቲ ፍርሒ ፈጢሩሉ ዘሎ ጉዳያት ምዃኑ እዩ እዚ ተንታኒ ወሲኹ ዝገልጽ። ብኻሊእ ዜናና ድማ ትማሊ ውፉይ ምስ መድህን ዝትበሃል ኣብ ዝገበሮ ቃለ መሕተት ዝኹሉ ኣብ ኣዲስ ኣበባ ሲሚናራት ክመርሕ እንከሎ ናብ ክልል ዓፋር ከይዶም ምስ ዓፋር ኮይና ኲናት ክንጅምር ኢና ኢሎም ከም ዝቐነዩ ዝፍለጥ ኮይኑ ኣብዚ ሕዚ እዋን ምስ መድህን ዝተባህለ ሰብ ዝገበሮ ቃለ መሕተት ንስድራ እየ ክርኢ መጽየ ክብል ተዛሪቡ። ዋላ ሓንቲ ናይ ፖለቲካ ሕንጻት ዝመጻኹሉ መገሻ የብለይን፣ ስለዚ ድማ ንዓይ ዝዓደመኒ ኣካል የለን፣ ዋላ ናብ ኢትዮጵያ መምጽእየይ ምኽንያት ስድራይ ክርኢ እየ መጽየ ክብል ተዛሪቡ። እዚ ካብ ምንታይ ተበጊሱ እዩ ስድራ እየ ክርኢ መጽየ ዝብል ምኽንያታት ድማ ኣብ ትግራይ ዝተፈላለዩ መጥቃዕትታት ከም ዝበጽሖ እዩ ዝግለጽ ዘሎ። እዚ ቃለ መሕተት ኣብ መቐለ ዘካየዶ ኮይኑ እቲ ኣብ ኣዲስ ኣበባ ክገብርዎ ዝቐነዩን ኣብ ክልል ዓፋር እንታይ ገይሮም ዝብል ክንዕዘቦ ቀኒና ኢና። ዝኸበርኩምን ዝኸበርክን ተኸታተልትና ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ዝጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ ሰላም እናተመነና በብዘለኹሞ ሰላም ንዓኹም ይኹን። ሰላም።